سلام كبرات تخاتلتي سنيما سمرة كمي ጸኒሕኩም መቸም ኣብ ኩሉ ሸነኻትኩም ሙቸት ክትህልው ናይ ወትሩ ትምኒትና እዩ ብኩሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ ሕጂ እውን ንዓኹም ይበቅዕ ዝበልናዮ ሓዲስ ዛዕባ ሒዝና ደበ ኺልናኩም ኣለና ቅድሚ ምጅማርና ግን ሓደራኹም ላይክ ሼር ሳብስክራይብ ብምግባር ከተተባብዑናን ሓድሹ ክበጽሐኩም ድማ ናይ መዘኻኽር ቃጭል ጭርከተብሉን እናተላበና ስንቅና ሞራልያሞ ምትባዕኹም ኣይፈለየና ንብል ንሕጂ ድማ ታሪኽ ህይወት ሓደ ካብቶም ውርያት ኮሜድያን ሃገርና ዝኾነ ኮሜድያን ደራስን ኣላይ መደብን ዝኾነ ሄኖክ ተኽለዋሪ ዘለዎ ብቕዓትን ዝድስስ መደቢና ሒዝናልኩም መጺና ዘለና ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስክረኩም ሰናይ ጻንሖት سينما سمرة كابيزي رابيزي حينا للنبة فلتت حبوز دستا سحاب سني تروفتا نفسد النهار سينما سمرة ኣብ ህይወት ኩሉ ሰብ ክስሕቕ ኣይክእልንዮም እቲ ዝስሕቕ ግን ዕድለኛ እዩ ዝብል ብሂል ኣሎ ወዲ ሰብ ሰሓቕን ፍሽኽታን እዩ ዘምሕረሉ ብርግጽ ክስሕቕ ድማ ዓብ ጸጋ እዩ ፍሽኽታ ልክዕ ከምታ ሰዓትን መዓልትን ከይተጸባጸበት ምቖታ ከይበቐቐት እትበርቕ ፀሓይ ንጎሆ እዩ ዝምሰል ፍሽኽ ምባል ጽቡቕ ጥራይ ዘይኮነ ዘለዎ ጥዕናዊ ረብሓታት እውን ኣቃሊልካ ዝረአ ኣይኮነን ሰሓቕ ነቲ ብጸቕጢ ተወጢሩ ጸንሕ ሓንጎል ዘህድእ መድሃኒት ክኸውን እንከሎ እቲ ዝበለጸ ጸረ ቃንዛውን እዩ ብዙሕ ጥዕናዊ ረብሓታት ስለ ዘለዎዮም ሕክምናዊ መጽናዕትታት ወትሩ ሰባት ክስሕቑ ከም ዘለዎም ዝምህሩ ናይ ሰሓቕ ጽቡቕ ነገሩ ዓዳሚ ወይ ኣማሕባሪ ምዃን እዩ ሰብ ብተፈጥሮኡ ካልእ ሰብ ክስሕቕ እንተርእዩ ዋላ እውን ዘይምልከቶ ክነሱ ብውሽጣዊ ድፊት ተደሪኹ ነቲ ሰሓቕ ይጽምበሮ ማዕረ ማዕሪኡ ክርትም ኢሉ ይስሕቕ ኣብ ሓንቲ ከተማ ዝተወልዐ ተላባዕ ሰሓቕ ካብ ቁጽጽር ወጻኢ ስለ ዝኸደ ንኣስታት 6 ወርሒ ዝኸውን ኣብያተ ትምህርቲ ከም ዝተዓጽዋ ዝገልጽ ጽሑፍ ኣንቢበ ተመራመርቲ ስነ ሰብ ከም ዝገልጽዎ ሰብ ቅድሚ ምዝራብ ምጅማሩ ሰሓቕ ወይ ፍሽኽታ እዩ ኣማዕቢሉ ከምኡ ስለ ዝኾነ ኸ እዩ ሓደ ውልዶ ናጽላ ኣብ 17 መዓልታት ቅድሚ ምውላዱ ናይ ሰሓቕ ድምፂ ዘስምዕ ድሕሪ 4 ኣዋርሕ ከዓ ሙሉእ ሰሓቕ ይጅምር ሰሓቕ ተፈጥሮ ንወዲ ሰብ ዝሃቦ ኣድማሳዊ ቋንቋ እዩ ሎሚ ኣብ ዓለምና ኣሽሓት ቋንቋታት ክህልው እንከለዉ ብዓሰርተታት ኣሽሓት ዝቝጸሩ ለሃጃታት ናይ ቋንቋታት እውን ኣለዉ እዚ ኩሉ ብዙሕነት ናይ ቋንቋ እናሃለወ ግን ሓንቲ ዓይነት ሰሓቕ እያ ዘላ ኣብ ዝኸድካ ኸይድካ ንሳያ ኣብ ኩሉ ኹርናዓት ዓለም ኣድማሳዊት ቋንቋ ኣብ መዓልታዊ ህይወትና ብዙሕ ዘስሕቕ ሰብ ወይ ኣጋጣሚ ንረክብ ንኸውን ግንከ ሰባት ናይ ምስሓቕ ጥበብ ዝተዓድሎ ሰብ እመን እዩ ብልክዕ ሰባት ከተሐርቕ እምበር ከተስሕቕ ከቢድ እዩ ብዝተፈላለየ ኩነታት ሓደ ንሓደ ከስሕቆ ዝኽእል እኳ እንተኾነ ናይቲ በዓል ሞያ ዝኾነ ኮሜድያን ግን ፍልይ ዝበለ እዩ ኮሜድያን እምበር እዚ ሓላፍነት እዚዩ ኣብ ዝባኑ ዝጸውር ኮሜድያን ግን እመን እዩ ባህልን ክብርታትን ሕብረተሰቡ ኣጽኒዑ ካብ መዓልታዊ ንጥፈታቱን ኣነባብርኡን ከይረሓቐ ብናይ ባዕሉ ፈጠራን ክእለትን ኣመቓቒሩ ንሰባት ዘስሕቕ እዩ ዋዛን ተረካብ ዘረባን ገይሩ ድማ ዝደለዮ መልእኽቲ የመሓላልፍ ኮሜድያን ካብቲ ብነገራት ንረኽቦም ሓጎስ ንላዕሊ ባታን ደስታን ዝፈጥር ሰብ እዩ እዚ ጥራይ ግን ኣይኮነን ኮሜድያን ሰብ ምስሓቕ ስርሖም ስለ ዝኾነ ኣብ መዓልታዊ ህይወቶም እውን ክዋዘዩን ሰብ ከስሕቑን ምርኣይ ልሙድ እዩ ዋዛን ተረካብ ዘረባን ከዓ እቲ ቐንዲ መሳሪኦም እዩ በዚ ከይኮነ ኣይተርፍን ከዓ ብህዝቢ ኣዝዮም ተፈተውቲ ዝኾኑ ሄኖክ ተኽለ ብዝያዳ በታዋሪ እትብል ሳጉ እዩ ዝፍለጥ ሄኖክ
ኣብ ንእሽቶ ዕድሚኡ ገና ኮሜዲ እንታይ ምዃኑ ከይፈለጠዩ ኣብ ባሕሪ ስነ ጥበብ ኣትዩ ኣብ ኮሜዲ ዓለም ከንሳፍፍ ጀሚሩ ካብ ህፃንነቱ ድማ ምስ ዝተፈላለያ ጉጅለ ባህልታት ተጠርኒፉ ስነ ጥበባዊ ስራሓቱ ታተኸብሎ ጀሚሩ ሄኖክ ምስ ስነ ጥበብ ዘለዎ ምትእስሳር ካብ ተመሃራይ መዋእለ ህፃናት እንከለዩ ዝጅምር ወላዲኡ ኣቶ ተኽለ ስነ ጥበባዊ ስራሓት ይምውል ስለ ዝነበረ ሄኖክ ድማ ኣብ 1998 ተመሃራይ ኣዚለ እንከሎ ኸዓ ኣብታ በዓል ስነ ጥበባዊ ክብሮም ጫዳ ሰናይት ሓጎስን ካልኦት ዝርከብዎም ሓራዳይ እትብል ኮሜዲ ከም ውላዶም ኮይኑ ተዋስአ ብድሕሪ እዚ ቀዳማይ ክፍሊ ኣብ ቤት ትምህርቲ ኣማኒኤል ምስ ጀመረ ኸዓ ምስ ኤፍሬም ፍቓዱ ተጠርኒፉ ኣብቲ መምህር ኤፍሬም ዘዳልዎ ዝነበረ ናይ ህፃናት መደባት ክነጥፍ ጀመረ ከምዚ እናበለ ኸዓ ካብ 2000 ክሳብ ምስ ጉጅለ ባህሊ ኣሰር ከም መራሒ መደብን ኮሜድያንን ኮይኑ ቀጸለም ኣብ 2006 ጉጅለ ባህሊ ዋሪ ምስ ቆመት ሄኖክ ክሳብ 2010 ምስታ ጉጅለ ኮይኑ ብዙሕ ፍርያት ኣቕረበ ካብ 2010 ጀሚሩ ኸዓ ምስ ጉጅለ ባህሊ ምስሊ ከም መራሒ መደብን ኮሜድያንን ኮይኑ ይቕጽል ኣሎ ሄኖክ ብውልቂ ዘዳለዎ ሓያሎ ስነ ጥበባዊ ፍርያት ኣበርኪት እዩ ንኣብነት ኣብ 2011 ንዓኺ ዝጥምት ወይልኡ እትብል ፓንቶማይም ኮሜዲ ብውልቁ ሰሪሑ ካብ ተዓዘብቲ ጽቡቕ ግብረ መልሲ ስለ ዝረኸበ ድማ ሞይኡ ክዕቢ ነቒሉ ከምቲ እሾኽ ብብልሓት ፍጠር ዝበሃል ኮሜድያን ምዃን ድማ ፍጥር ካብ እንብል ምሳና ዝዓቢ ህያብ ተፈጥሮ እዩ ዝብሉ ብዙሓት እዮም ሞያ ኮሜድያን ዝኾነ ሰብ ክኾኖ ስለ ዝደለየ ጥራይ ዝኾነሉ ዓውደ ስነ ጥበብ ኣይኮነን እንተኾነ ናይ ካልኦት ኮሜድያን ስራሓት ምዕዛብ ንዕቑር ክእለትካ ኣብ ምብርባር ዓብ ግደ ኣለዎ ሄኖክ እውን ኮሜዲ ኣብ ዝጀመረሉ እዋን ስራሓት ናይ ኮሜድያን ግርማይ ሳንዲያጎ ጽልዋ ከም ዘሕደረሉ እዩ ዝነግር ስራሓቱ ኸዓ ኣብ ሓደ ዓይነት ኮሜዲ ከም ዘይተሓጽረ እዩ ዝገልጽ ብዙሕ ዓይነታት ኮሜዲ ዘሎ ገለ ካብኡ ንምጥቃስ ከዓ ፋርሳዊ ኮሜዲ ፓንቶማይም ስታንድ ኣፕ ኮሜድን ካልእን እዩ ዝርከብ ሄኖክ ድማ 1-3-4 ዝኾኑ ቅድታት ፈቲኑሎ ንኣብነት ኣብ 2011 ንዓኺ ዝጥምት ወይልኡ ኣብ 2014 ድማ ስታንድ ኣፕ ኮሜዲ ምስ ካልኣዩ ኮሜድያን መርሃዊ ወልዱ ኣዳልዮም ነይሮም እንተኾነ ብቴክኒካዊ ጸገማት ክሳብ ሕጂ ክትዝርጋሕ ኣይከኣለትን ብድሕሪኣ ግን ኣብ 2015 ገንዘብ እትብል ስታንድ ኣፕ ኮሜዲ ብውልቁ ኣዳለወ ብድሕሪኡ ግን ሲቲኮም ኮሜዲ ምስ ደራሲ ዘርሰናይ ዓንደ ብርሃን ፍቕርሎም ቅነ እትብል ሰርሑ ኮሜድያን ካብ ዋዛን ላግፅን ተፈልዮም ስለ ዘይረኣዩ መዓልታዊ ህይወቶም ልክዕ ከምቲ ኮሜድያዊ ስራሓቶም ዝመስሎም ብዙሓት እዮም በዚ መንፅር ከዓ ኣብ ቀጻሊ ምንቅስቓሶም ዝተፈላለየ ነገራት ከም ዘጋጥሞም እዮም ዝዛረቡ ኮሜድያን ሰብ ምስሓቕ ስለ ዝኾነ ሓሳብ ልቡ ንዝኾነ ነገር ብዓይኒ ኮሜዲ ርኡ መስሓቅ ቅይሮ ወትሩ ምፅዓር እዩ ናይ ባዕሉ ፈጠራን ክእለትን ሓዊሱ ድማ ዝያዳ ሰሓቢ ከም ዝኸውን ይገብሮ ሰባት ዝተፈላለየ ባህሪ ስለ እንውንን ሓደ ኮሜድያን ናብቲ ደሊዎ ዘሎ መስመር ከእትወና ኣለዎ ነዚ ከማልኻ ኮሜድያን ሓያል ስራሕ እዩ ዝሓቶ ንሰብ ካብ ከተሕርቆ ከተስሕቆ ከም ዝኸብድ ተረዲኡ ከዓ ወትሩ ብሓድሽ ትሕዝቶን ኣቀራርባን ሰብ ከስሕቕ ከይደቀሰ እዩ ዝሓድር ኮሜድያን ሄኖክ ንኹሎም ስራሓቱ ብማዕረ ዝፈትዎም እኳ እንተኾነ ነታ ትክእ ትብል ስራሓቱ ግን ኣብሊፅ እዩ ዝሪኣ ስራሓቱ ኣብ ዝተፈላለየ ኣጋጣሚ ንዝተፈላለየ ዕላማ ስለ ዝስርሑ ኣብቲ ዘመሓላልፍዎ መልእኽቲ ከም ዝፈላለየ እዩ ሄኖክ ዝገልጽ ሄኖክ ኣብዚ እዋን እዚ ጎኒ ጎኒ ኣብ ዝተፈላለያ ቻነላት ከም መራሒ መደብ ኮይኑ ይሰርሕ ኣሎ ኣብ ቀጻሊ ድማ ስሙን ስም ሃገሩን ዘፀውዕ ስራሓት ከም ዘፍሪ ዘጠራጥር ኣይኮነን
ዝኸበርኩም ተኸታተልትና ንሎም ዝበልናዮ ትሕዝቶ እዚ ሰማዕኹም ወይ ነይሩ በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና ኣብ ቀጻሊ ባህልን ሓድሽን ትሕዝቶ ክሳብ ንመለሰኩም በቶም ካልኦት መደባትና ክትዘናግዑ ሰናይ ምንየትና እዩ ክቡራት ተኸታተልትና ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ ርእይቶ መእረምታን ነቐፌታን ኣብ ምሃብ ኣይትሕመቑ ከምኡውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቁርባት ኢና እሞ ከይተሰከፍኩም ሓብሩና ኩሉ እቲ ዝቕፅል መደባትና ኣብ ሰዓቱ መታን ክበፅሓኩም ከዓ ሳብስክራይብ ብምግባር ነታ ናይ ደወል ምልክት ምስቃጥን ሸርን ምባል እጃምኩም እሞ ኣይትረስዑ እናበልና ብምክትታልኩም ኣዚና ኢና ንመስግን ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናግዕን ትሕዝቶታት ክሳብ እንራኸብ ሰላም ጥዕናን ረህዋን ንኹልና ሰሰናዩ عالسينما سميت أطعم زنكي عامة كوميدي دراما على الوزارة سبورت فيلم